ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ረቡዕ ድማ መበል 19 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ብቐጥታ ናብታ ተዳልያ ዘላ ዛንታ ከሕልፈኩም እየ። ኣብ ዘለኹሞ ሰላም ጥዕና እንዳተመነኹ ድማ ሰናይ ምክትታል። ሰዓት 6:30 ናይ ምሸት ኣብ ከተማ ጅንጃ እቶም ኣብ ኪንግፊሸር ሆቴል ዘዕረፉ ክልተ ዮናስን ዲቮራን ናይ ቀትሪ ድቃስ ወሲዶም ሰዓት 4 እዮም ተሲኦም። ካብ ሰዓት 4 ክሳብ ሰዓት 6 ድማ ብሓደ ክልቲኦም እንዳሰሓቑ ሓንቢሶም። ኣብ ገምገም ናይቲ ዝሓንበስሉ ስዊሚንግ ፑል ኮይኖም ድማ ክልቲኦም ፊት ንፊት ኮፍ ኢሎም ዋይን ይሰትዩ ነበሩ። ቁሪ ስለ ዝጀመረ ድማ ሽጎማነ ተኸዲኖም ካብቲ ዝነበርዎ ተሲኦም ከይዶም ኣብ ሴዳ ኮፍ በሉ። እቲ ሴዳ ጣውላ ኣይነበሮን። መደገፊ ናይ ሕቖ ስለ ዘለዎ ግን ክልቲኦም ጎኒ ንጎኒ ኮፍ ኢሎም ሽጎማኖም ተኸዲኖም ምስቲ ድሮ ጀሚሩ ዝነበረ ናይ ዕንጭራር ድምጺ ናይቲ በረኻ ተሰንዩ ዝመጾም ጥዑም ሙዚቃ እንዳስተማቐሩ ዕላሎም ቀጸሉ። ዲቮራ፣ ከምዚ ናብዚ ቦታ እዚ ምምጻእና ኣይሕስወክን እየ፣ ናይ ብሓቂ ኣሐጒስኒ። መዓት ኳሊቲ እዩ ዘለኪ። ምናልባት ሰብ ብርሑቕ ክርእየኪ ከሎ ባህርያትኪ ክስንብድን ቀልጢፉ ክቐርበክን ኣይክእልን ክኸውን ይኽእል እዩ። ዘለኪ ኳሊቲ ግን ቆጺርካ ዝውዳእ ኣይኮነን። ኣነ ከም ዮናስ ማዕረ ክንድዚ ምስ ጓል ኣዕሊለ ተጻዊተ ስሒቐ ኣይፈልጥን እየ። ነብሲ ወከፍ ተውጽያ ሲንግል ቃል እያ ተስሕቐኒ። ልዕሊ ኩሉ ዘለኪ ናጽነት የቕንኣኒ። ክሳብ ክንድዚ ዓይነት ሰላም ዘለኪ ሰብ ምዃንኪ ድማ ካብ ልበይ ይቐንኣልኪ ብእውነት። ዘረባ ወዲኡ ኣስተንፈሰ ዮናስ። ምስትንፋሱ ትርጉም ነይርዎ። እቲ ኩሉ ዓይነት ኣድናቖት ናታ ናይ ውልቃ ናይ ዋኒና እዩ ነይሩ ኢሉ እዩ ዝህባ ነይሩ። እታ ከምኡ ዓይነት ሰብ ተሸኪማቶ ኣላ ኢሉ ዝሓስቦ ሕማም ግን ድሮ ንዕኡ እዩ ከባሳጭዎ ጀሚሩ ነይሩ። ንሳ ግን ትፈልጦ ጉዳይ የብላን። ደስ በሃሊ። ሎሚ ደኣ ከመይ ተበሪህካ ደኣ? ምናልባት ዮናስ ዲኻ ትዛረበኒ ዘለኻ? ዋላ እዚ ፎርካዝን ዋይን ግን ዝተረድአኒ ነገር የለን። ሜቢ ዋይን ይዛረበኒ ከይህሉ ካልእ ግዜ እዛ ቃል እዚኣ ምስ ደገምካያ ክኣምነካ። ኖ፣ ኣይሰተኹን ኣለኹ ክገርመኪ። ብልበይን ብቐልበይን እየ ዝዛረበኪ ዘለኹ። እንታይ እሞ፣ እዚ ሓቂ እዩ። ክሳብ ክንድዚ ዓይነት ናጽነት ሒዝኪ ንዝኾነ ሰብ ክተሰልችዎ ኣይትኽእልን ኢኺ። ዝኾነ ድራማ የብልክን። ዝተሰማዓኪ ኩሉ ኢኺ ትዛረቢ። ኣነ ኸኣ እዚ ደስ ይብለኒ ከም ሰብ። ኣታ ይኣኽለካ በል ሕጂ ኣሕፊርካና ዋእ። ክንደይከ ክዛረብ እዩ? ገጻ ንሸነኽ ጸጋም ጥውይ ኣቢላ ካብ ጥቕኡ ክትርሕቕ ፈተነት። ኤ፣ ሓፊርኪ? እወ ኣሕፊርካኒ ዋእ። በጃኺ ኢለካ ስቕ በል ሓንሳብ ጽናሕ። ሽዑ ባዕለይ ተዛረብ ክብለካ እየ። ኦኬ። በቃ ደሓን ካልእ ዕላል ነዕልል። ካልእ ዕላል ነዕልል ዶ ኢለካ እየ። ንቐጽላ እምበር እዛ ጀሚርናያ ዘለና። እንታይ ጀሚርና ዲና? እንታይ ዲኻ ጀሚርካ ጸኒሕካ? ዋእ፣ ኣነ ደኣ ኣብ ርእሴኺ ዘለኒ ኮምፕሊመንት ክበኪ ጸኒሐ። ኣነ ኸኣ ንዓኣ ንቐጽላ ኢለካ። ሕራይ ካልእ ከስከ ናተይ እንታይ ደስ ይብለካ? እሞ ተነጊረኪ ክትሓፍረኒ ዲኺ? ኣታ ይሓፍርኒ ኢልካ ንገረኒ ደሓን ክሎም ደ። መልክዕኻ ደስ ዝብለኒ እዩ። መልክዐይ ትፈትዎ ኢኻ? እወ። ቅርጽኺ፣ ድምጽኺ፣ ኩሉ ነገር። ጽኺ፣ ድምጽኺ ክትብል ስለ ዝደለኻ ዲኻ ዋላ ናይ ብሓቂ ድምጸይ ጥዑም እዩ? ድምጽኺ እንዲ ደኣ እሞ ንዓይ ቀንዲ ዘጸልለኒ። ሓሳዊ ኾንካ። ድምጸይ እኮ ቮይስ ክሰደሉ ይክእልኒ። ኣነ ማራ እየ ድሓፍር። ባእ፣ ከምዚ ስኢሉ ርጉድ ዝበለ ድምጺ ንጓል ጥዑም ኣይኮነን። ኣነ ፈትየ ኣለኹ። ንስኺ እንታይ ይስማዕኪ ንዓኺ ይምልከት። ቅርጸይ ከ ሕራይ ትፈትዎ? ኦ ማይ ጋድ፣ እዚ ዝሪኦ ዘለኹ ቅርጺ እንታይ እሞ ክብለኪ? ብዝኾነ ኩሉ ነገር ክምልእቲ ኢኺ። ጽቡቕ፣ የቐንየለይ። ኣነ ጽብቕቲ ምዃነይ ግን ባባይ ብዙሕ ግዜ ነግረኒ ስለ ዝነበረ፣ እስኻ ናይ መጀመርታ ዝነገርካኒ ከይመስለካ። እንታይ ማለት እዩ ናይ መጀመርታ ዝነገርካኒ? ከምዚኣ ኢሉ ባባኻ ነጊሩ ክፈልጥ? ኩሉ ግዜ ኣቦኻ ዶ ነግረካ እዩ? ኣንታ እሞ ንዓይ ኣቦይ ይነግረኒ እዩ። በቃ ኩሉ ግዜ እዩ ዝነግረኒ፣ ሱቕ በል ሕጂ። እንታይ ኮነ ኸዳ ክዝክሮ ከለኹ ስኢለ ከም ገለ ርብሽ ርብሽ ዝብል ዘለኹ። ባባየ ሽኮር ወደይ። ኣብታ ገዛ ጸምያቶ ትህሉ ትኸውን እያ። ማማ ኸኣ ኣግዲዓቶ በጃኻ ኢለካ። ኤውሮጳ ኸይዳ ኮፍ ጣጣ ኣለዋ ድዩ ማማ? ናፊቕዋ ኣሎ ኸውን። እንተኾይና ከይዳ ኮፍ ኢላ። ምስጢር እዩ። ባባ ብዛዕባ እዚ ጉዳይ ከይዛረብ ኣምሒልኒ እዩ። ኦኬ፣ ጸገም የለን። እዎ እሞ ኣይትተሃወኽ ከኣ ንስኻ። ብሓንሳብ ዲኻ እንዳ ኣቶ ነጋሲ ኩሉ ምስጢር ክትፈልጦ ደሊኻ? ኧረ ከምኡ ይበልኩን ኣነ። ብዝኾነ ደሓነይ። ስለምንታይ ኢኻ ንስኻ ምሳይ ሕጂ ክትቀራረብ ጀሚርካ ዘለኻ? ኣብቲ መጀመርታ ምሽ ደስ ኢልካ ገለ ትቐርበኒ ነበርካን? እንታይ ኢኻ ኾንካ ሕጂ? እንታይ ሓድሽ ነገር ተረኺቡ? ምናልባት ከምዚ ሃፍቲ ደሊኻ ዲኻ ወይስ ብልክዕ ኢኻ ፈቲኻኒ ዘለኻ? ሓቂ ተዛረብ። ዋ፣ ኣንቲ ሓፍተይ፣ ኣነ ሃፍቲ ገለ ደልየ ናብ ዝኾነ ሰብ ቀሪበ ኣይፈልጥን እየ። ሕጂ ነጻ ኢኺ ገለ ምሽ ኢለኪ፣ ከምዚ መንፊት ደይብሉ ዘረባ ክትዛረቢ ከለኺ ግን ቅጭ ተምጽኢ ኢኺ። ምስ ጽብቕቲ ኢኺ ኢለኪ ነይረ፣ ከምዚ ክትዛረቢ ከለኺ ክፍእቲ ኢኺ ትቕየሪ። ኣንታ ስኢልካ እንዶ ሕቶ መልስ፣ ክንደይ ከናውሕ እዚ ወዲ ወደይ። ሓራይ፣ ስለምንታይ መሲልኪ ፈትየኪ? በቲ ሓደ ወገን ደስ ድብል ባህሪ ኣለኪ። ኣቶ ነጋሲ ልዕሊ መጠን እየ ዘኽብሮም። ኣብ መጀመርታ ትገብርዮ ዝነበርኪ ኩሉ ዓይነት ጠባይ ናትኪ ኣይቅበሎን እየ ነይረ። ሕጂ ግን ናይ ብሓቂ ተወሓሒጥና ኢና። ስለዚ ፈቲኻኒ ኣለኻ ማለት እዩ። ኣይጸላእኩኽን ከኣ እምበር። ፈቲኻኒ ዲኻስ ዋላ? እታ ሕቶ ንጽርቲ እያ ነይራ ናይ ዲቮራ። ፈቲኻኒ ዲኻ ወይስ ኣፍቂርካኒ? ዮናስ ግን ከምኡ ገይሩ ክርዳእን ክሰምዓን ኣይደለየን። ነታ ሕቶ ሸፈፍ ኢሉ ክሓልፋ መረጸ። ብምንታይ ኢኻ ፈቲኻኒ ትብል ንጽርቲ ሕቶኣ ግን ኣብ ውሽጡ ካልእ መልሲ ድማ ነይርዋ እዩ። ንዓኣ ብልክዕ ድዩ በቲ ዝነበራ ባህሪ ፈትዩ ምስኣ ነይሩ፣ ወይስ ነቲ ዘጋጠማ ሕማም ተደናጊጹ እዩ ክሳብ ብህይወት ዘላ ክዘናግዓ ምስ ሕልንኡ ተሰማሚዑ ድማ ንጹር መልሲ ንኽረክብ ምስ ውሽጡ ንእሽተይ ዘተ ጀመረ። እሞ ሰዓት ከኣ ናይ ድራር ኣኺሉ ኣሎ። ንኺድ ንደረር ምሽ? እወ፣ ኣናይ። ሰዓት 7:30 ምስ ኮነ ካብቲ ዝጸንሕዎ ምዉቕ ዕላል ተሲኦም ናብቲ ናይ ድራር ቦታ ከዱ። ዝኣዘዝዎ ድራር ድማ ተዳልዩ መጾም። ክልቲኦም ብሓንሳብ ድማ እንዳዕለሉ ድራሮም በልዑ። ካብቲ ናይ ድራር ቦታ እውን እንደገና ተሲኦም ነናብ ሩሞም ከዱ። መጀመርታ ኣብ ሩም ናይ ዲቮራ እዮም በጺሖም። ጸልማት ስለ ዝኾነ ብኢዳ ሒዙ ክሳብ ሩማ ምስ ኣብጽሓ ንውሽጢ ምስ ኣተወት ንሱ ክኸይድ ምስ ፈተነ፣ "ዮናስ!" ጸዊዓ ገጹ ከም ዝመልስ ገበረቶ። ካብቲ ዝኣተወቶ ክፍሊ ከም ብሓድሽ ወጺኣ ኣብ ኣፍ ደገ ናይቲ ሩም ክልቲኦም ፊት ንፊት ደው በሉ። "ናበይ ትኸይድ ኣለኻ?" "ናበይ ክኸይድ ደኣ ናብ ክፍለይ እምበር። እሞ ኣነ ክፈርሕ እየ።" "ዋእ፣ እንታይ ኮንካ ትፈርሕ? እዚ እኮ ሆቴል እዩ። ትሪኦ እንዲኻ ዘለኻ በረኻ ይመስል። እዚ ኸኣ ሆቴል ኣይኮነን፣ ሪዞርት እዩ። ለይቲ እንታይ ይመጸኒ እንታይ ይፈልጥ። እዚ ማዕጾ ትሪኦ ኣለኻ ዲኻ? ጽቡቕ መፍትሕ ከማን የብሉን። እሞ እንታይ ዋርድያ ኣብዚ ደገ ክሓድር? ፈሊጠ ድየ? ኣነ ግን ኣብዚኣ በይነይ ኣይሓድርን እየ። ዋእ፣ ዲቮራ፣ ዲቮራ ኣይትበለኒ። ኣነ ካብ ባባ ተፈልየ ደቂሰ ኣይፈልጥን እየ። ተደሊኻ ኣብዚ ኾንካ ትሕልወኒ እምበር ኣነ በይነይ ክድቅስ ኣይክእልን እየ። እዎ፣ ኦኬ፣ ክዳውንተይ ከምጽእ በሊ። ኣይትኸይድን ኢኻ፣ ምሳኻ እየ ዝኸይድ። ዋ ዲቮራ፣ ዲቮራ ኣይትበለኒ ኢለካ እየ። ብኢዱ ከረው ኣቢላ ሓዘቶ። ዮናስ ዋላ ሓንቲ ኣማራጺ ከም ዘይብሉ ተረድአ። ክልቲኦም ተተሓሒዞም ድማ ናብታ ናይ በይኑ ክፍሊ እውን ከዱ። ኣብኡ ዝነበረት ቦርሳ ተሸኪሞም ድማ ናብታ ንእሽተይ ክፍሊ ናይ ዲቮራ ተመልሱ። ብሓንሳብ ናብ ውሽጢ እቲ ክፍሊ ኣተዉ። ኣብ ዓራት ንሱ ኮፍ በለ። ንሳ ነቲ ጌራቶ ዘምሰየት ሽጎማኖ ካብ ነብሳ ድርብይ ኣቢላ ናብ ውሽጢ ሻወር ኣተወት። ኣብ ውሽጢ ሻወር ድማ በይና እንዳደረፈት ክትሕጸብ እንከላ፣ ንሱ ግን ኣብ ዓራቱ ኮፍ ኢሉ ተሸርሺሩ ይጽበያ ነበረ። እቲ መጀመርታ ናብቲ ሻወር ክትኣቱ እንከላ ዝደርበየቶ ሽጎማኖ ከም ብሓድሽ ኣልዒሉ ከቐብላ ምዃኑ፣ ክትጽውዖ ምዃና ተረዲእዎ ድልው ኮነ። እንደገና ከምቲ ክትኣቱ ከላ ሽጎማኖ ደርብያ ዝኣተወት፣ ክትወጽእ እንከላ እውን ከም ኢላ ተቐሊዓ ከይትወጽእ ድማ እቲ ካልእ ዝኸፍአ ናቱ ስግኣት ነበረ። መሊሱ ድማ ንነብሱ ጸናንዐ። እተን ክትሕምብሰለን ዘምሰየት ክዳውንቲ እንድያ ጌራ ነይራ፣ እንተኾይነ ደኣ ሕማቕ ሓሲበ። ሓቁ እዩ፣ እቲ ሽጎማኖ ክድርብዮ እንከላ ጌራቶ ዝነበረት ናይ ላዕልን ናይ ታሕትን ክዳን ክትሕምብሰሉ ዘምሰየት እዩ። ስለዚ ዋላ ሓንቲ ሓድሽ ነገር ከም ዘይተፈጠረ ተረዲኡ ነብሱ ጸናንዐ። ንሳ ግን ኣይግድሻን እዩ። ክትሕጸበላ ዝጸንሐት ማይ ኣጥፍአታ። ዮኒ ዓው ኢላ ጸውዐት። ኣቤት። ሽጎማኖ እስከ ሃበኒ። ልክዕ ከም ሰራሕተኛ ኣልኣኸቶ። ነቲ ኣብ መሬት ወዲቑ ዝነበረ ሽጎማኖ ገዲፉ ድማ ሓድሽ ሽጎማኖ ካብ ዓራት ኣውጺኡ ኣቐበላ። ዋላ ሓንቲ ከይገደሳ ሽጎማኖ ተጠቕሊላ ድማ ካብ ውሽጢ ወጺኣ ናብኡ መጸቶ። ክዳውንታ ክትመልስ ጀመረት። ከምዛ ዘይረኣያ ሕቖኡ ሂብዋ ናብ ካልእ ክጥምት ጸኒሑ ክዳውንታ ከም ዝመለሰት ዝነግር፣ ኣታ በል ተዓረይ፣ ዋእ! እንታይ ኾንካ ክንድዚ ትፈርሕ? ጓል ክዳን ክትቅይር ርኢኻያ ኣይትፈልጥን ዲኻ? እቲ ስኢልኪ እስከ ፎስኮስ ኣይትበሊ፣ ዋእ! ግደፍና እስከ በጃኺ ኢለኪ። ከም ዝተሰከፈን ከም ዝፈርሐን ክሕድ ኣቢሉ ድማ ድፍር ኢሉ ዕትብ ኢሉ ክዛረብ ፈተነ። ኣላ እስኻ ንዓይ እሞ ከምዚ ትብለኒ? ብዝኾነ ክዳውንተይ መሊሰ ደሓን ንቓሕ ክትጥምት ትኽእል ኢኻ። ናብኣ ተጠወየ። ክዳነይ መሊሰ ኢላቶ እምበር ክዳን ኣይነበራን። ብልክዕ ክዳን ነይርዋ እዩ። ኣዝዩ ሓጺር ብራቴለ ምስ ሓጺር ስረ ስለ ዝኾነ ድማ ነቲ ዕምበባ ዝመስል ኣካላታ ዝያዳ ጎሊሑ ኣርኣየ። ጥውይ ኢሎም ኣብ ነብሳ ዘዕረፉ የዕንቱ መልእኽቲ ናብ ውሽጡ ምስ ኣሕለፉ ዝነበረ ስምዒቱ ምስ ገንፈለን ክሳዱ እምቢ ኣይጠወን ኢላ ደሪቓ ኣበየቶ። ካብ ላዕሊ ጨጉሪ ርእሳ ክሳብ ታሕቲ ጽፍሪ እግራ ድማ ተመላሊሱ ጠመታ። ኩሉ ኣካላታ መሊሱ ሰሓቦ። ዮናስ ናብኣ ክቐርብ ድዩ? ክሓቕፋ ድዩ? ኮፍ ከብላ ድዩ? እንታይ እዩ ክገብር? እንታይ እዩ ክውስን? ድንግርግር በሎ። እታ ዘይግድሻ ዲቮራ ግን ነብሳ ኣረጋግእ ኣቢላ መጺኣ ኣብ ጎኑ ኮፍ በለት። እዚ ዓራት ትሪኦ ኣለኻ። ሜትሮን 80ን እዩ። ኣብዚ ተጠቕሊልና ክንድቅስ ኢና። ስማዕ፣ ኣነ ድንግል እየ። ናባይ ገጽካ ቅርብ እንተ ኢልካ ቆሪጸ ኣብቲ ክሰቕለካ እየ፣ ኦኬ? ዋእ፣ እስከ ደይኮነ ኣይትዛረቢ። ሽወያ ግን ሓፋር ኢኻ ምሽ? ኣጆኻ ኣይትሕፈር። የእዳዋ ኣብ መንኩቡ ኣቐመጠተን። ዮናስ የእዳዋ ኣብ መንኩቡ ምስ ኣቐመጠተን ኩሉ ነብሱ ፈጥፈጥ ክብል ተረድኦ። ብድድ ኢሉ ተስአ። ቦርስኡ ከፈተ። ካብ ቦርስኡ ሽጎማኖ ኣውጸ። ነታ ሽጎማኖ ሒዙ ድማ ናብ ሻወር ኣተወ። ሻወር ወሊዑ ክሕጸብ ጀመረ። ክሕጸብ እንከሎ ንሳ ድማ ሞባይላ ሙዚቃ ወሊዓ ካብ ቦርስኣ ሎሽን ኣውጺኣ ሙሉእ ኣካላታ ክትደርዝ ጀመረት። ነብሱ እንዳተሓጸበ እንከሎ ካብቲ ኮፍ ኢላቶ ዝነበረት ብድድ ኢላ ተሲኣ ሸበጣ ለቢሳ ናብቲ ሻወር ከደት። እቲ ሻወር ማዕጾ ኣይነበሮን፣ መጋረጃ ጥራይ እዩ። ዲቮራ ቀስ ጌራ ነቲ መጋረጃ ክትከፍቶ እንከላ ምስቲ ዝፈስስ ዝነበረ ማይ ፈጺሙ ኣየስተውዓለላን። ነታ መጋረጃ ከፊታ ድማ ቅልቅል ኢላ ክትሪኦ ናይ ኣጋጣሚ የዕንቱ ሳሙና ጸኒሕዎ ስለ ዝጸረየ ቋሕ ኣበለን። ክልቲኦም ድማ ዓይኒ ንዓይኒ ተረኣዩ። ተራኢኻ፣ ተራኢኻ። ነቲ መጋረጃ ዕጽው ኣቢላ ናብ ዓራት ሃደመት። ዮናስ ልቡ መሊቑ ክጨባበጥ ፈተነ። ሮማይ ተራእዩ እዩ። ዝገብሮ የብሉን። ማይ ኣጥፊኡ ሽጎማኖ ገይሩ ንነብሱ ደሪዙ ተጠቕሊሉ ወጸ። ጃና ኢኺ ምሽ? ኣታ እንታይ ከዝረአለካ እዩ? ዋይ፣ ንዓ ጥራይ ስኢልካ ክዳንካ ግበር። ኪድ ውጺ ክዳነይ ክመልስ እየ። ወኣንታ ሓወይ፣ ኣነ ድየ ጓል ዋላ ንስኻ? ሙሽሙሽ፣ ስኢልካ እስከ ቀይር። ኪድ ናብዚ ክጠወየልካ ስኢልካ ቀይር። ከም ዝሓረቐት መሲላ፣ እቲ ናይቲ ገዛ ግልብጥሽ ባዕላ ክተስተኻኽሎ ፈተነት። ዮናስ እውን ድሕሪ እዛ ዘረባ ተዋስኦ ከቋርጽ ፈተነ። ከም ሓፋር ኮይኑ ዝዋስኦ ዝነበረ ኩሉ ጌጋ ምዃኑ እውን ኣስተውዓለ። ዋላ ሓንቲ ከይገደሶ ድማ መጺኡ ብጸግዒ ናይቲ ዓራት ኮፍ በለ። ዝተጠቕለላ ሽጎማኖ ኣብ ቦታኣ እንከላ ቀስ ገይሩ ናይ ውሽጢ ክዳኑ ለበሰ። መሊሱ ድማ ብራቴለ ገበረ። ንሽጎማኖ ኣልዩ ድማ ናይ ለይቲ ክዳኑ ቀየረ። እግሩ ናብቲ ዓራት ስቕል ኣቢሉ ድማ መተርኣስ ብሕቖኡ ገይሩ ኣብቲ ዓራት ተጸጊዑ ኮፍ በለ። ሞባይሉ ኣልዒሉ ክሕዛ ፈተነ። እታ ንኣካላታ ሎሽን ክትለኪ ዝጸንሐት ዲቮራ ድማ ናብቲ ዓራት ተሰብሲባ መጺኣ ኣብ ጎኑ ኮፍ በለት። ንካልኣይ ግዜ ድማ ጎኒ ንጎኒ ኮፍ በሉ። ስማዕ፣ ኣቐዲመ ነጊረካ ነይረ። ኣነ ድንግል እየ ቅርብ ከይትብለኒ ኢለካ ኣለኹ። ዋእ፣ ግደፍና እስከ በጃኺ ኢልናኪ። እሂ፣ ኣይኣመንካንን? እንታይ ክኣምነኪ? ድንግል ኣይኮነትን ኢልካ ዲኻ ትሓስብ? ኣነ ከምኡ ኢለ ኣይሓሰብኩን። እሞሲ ክትሓስብ ከኣ የብልካን። ኣነ ድንግል እየ። ኣብ ሓደ ዓራት ስለ ዝደቀስና ድማ ግድነት ከምዚኢታት ገለ ኣሎ ማለት ኣይኮነን። እዋእ ኣነ ኩሉ ኣይበልኩን ክትብል እውን የብልካን። ሕጂ ክንድቅስ ኢና ምሾ? እወ ንድቅስ ኢና። ኣነ ግን ክነዕልል ደልየ ኣለኹ። ሓራይ ነዕልል እሞ እንታይ ጸገም ኣለዎ ድዩ? ሞባይልካ እሞ ቀምጣ ሓራይ። እሺ። ሞባይሉ ናብ ዓራት ደርበያ። ክትሕቆፎ ፈተነት። ዮናስ እውን ሕጂ ዘይሓመቐን ኣካላታ ስሕብ ኣቢሉ ናብ ነብሱ ኣጸግዓ። ከምዚ ኣብ ፍሉይ ዓለም ዝኣተወት ድማ ሽጉጥ በለቶ። ኣእዳዉ ቀስ ገይሩ ናብ ርእሳ ሰደደን። ክሓካ ጀመረ። እታ በልበል ክትብል ዝጸንሐት ውዕይቲ ዲቮራ ድማ ብሓንሳብ ማይ ኮነት። ነቲ ኣብ ርእሳ ዝነበረ የእዳዉ ድማ ዝያዳ ኣስተማቐረቶ። ንሳ እውን ሓንቲ ኢዳ ሓፍ ኣቢላ ኣብ ኣፍ ልቡ ኣቐመጠታ። ነቲ ስሑው ጨጉሪ ናይ ኣፍ ልቡ ድማ በብሓደ ትቕንጥብ መሲላ ክተቐንዝዎ ጀመረት። ኣብ መንጎ እቶም ክልተ ሰባት ኣብ ውሽጢ እቲ ሩም ድምጺ ዝበሃል ንሓንሳብ ሃጠመ። በቃ ጽምዋ ነገሰ። ዘረባ የለን። ናይ ክልቲኦም ሃሳስ ትንፋስ ጥራይ ዝስማዕ። ዮናስ ድሕሪ እቲ ኩሉ ዝተፈጸመ እንታይ ክገብር ከም ዘለዎ ፈጺሙ ኣይፈልጥን እዩ። ክደፍራ ድዩ ዘለዎ? ከይደፍራኸ እንታይ ክድርቶ ዝኽእል? ገና ውሽጡ ስለ ዘይተረጋግአ ምስ ፍርሑ ኣብ ኣፍ ልቡ ልቡ ክትወጽእ ክሳብ ትመስል ትንፋሕ ነበረት። ዲቮ፣ I think ሎሚ እታ ልክዕ መዓልቲ ኣይኮነትን። ንምንታይ ማለትካ እዩ? ንኹሉ ነገር ከምኡ ስማዓካ ኣሎ? እወ፣ ከምኡ ስማዓኒ ኣሎ። ንዓይ እውን ከምኡታት ትስማዓኒ ኣላ መስለኒ። እዚኣ ደቂሰያ ዘለኹ ኣፍ ልብኻ ጥራይ ንዓይ ግን ዓለመይ እያ። እንታይ ክምልሰልኪ ኣለኒ ኣይፈልጥን እየ። እሂ ስለምንታይ? ንስኺ ነጻ ኢኺ ደለኺ፣ ኣነ ግን ውሽጠይ ነጻ የለን። ብዙሕ ዝተመቓቐለ ስምዒት ኣለኒ። ክትርድእኒ ፈትኒ። ወዲ እየ። ወድነተይ ስዒሩኒ ምናልባት ናብ ካልእ ድፍረት ክኸይድ ክትጽበየኒ ትኽእሊ ትኾኒ። ኪኖ ስምዒተይ ግን ንኣእምሮይ ዝሰማዕኹ እየ ዝመስል ዘለኹ። ስለዚ እየ ኸኣ ንዓኻ ዘኽብረካ። እቲ ኩሉ ዝገብሮ ከም ዕሽነት ኣይትቖጽሮን ትኸውን። ውሽጠይ ነጻ ጸኒሑ፣ ሕጂ እውን ነጻ እዩ ዘሎ። ሕጉስቲ ኣለኹ ዮናስ። ነዛ ሓጎስ እዚኣ ዝኸፍሎ መስዋእቲ ኩሉ ንዓይ ዕዉት እዩ። ምናልባት ካልእ ትጽቢት ዘለኒ ከይመስለካ። ትጽቢተይ መሊስካለይ ኢኻ። እቲ ናይ ብሓቂ ኣነ ዝኣምነሉ ሰብኣይ ምዃንካ ኣርኢኻኒ ኢኻ። ሰብኣይ ድማ ንስምዒቱ ዘይኮነስ ንኣእምሮኡ ምስ ዝግዛእ እዩ። ፍቓደኛ እንተኾንካ ግን ኣእዳውካ ኣብዚኣ እባ ግበረን። የማነይቲ ኢዱ ሓፍ ኣቢላ ኣብ ጡባ ገበረታ። ዮናስ ድሕሪ እቲ ዝነበረ ፍጻመታት ኩሉ ንሱ ስምዒቱ ተቖጻጺሩ እውን ስለ ዝነበረ ንድሌታ ክመልእ እምበር ካብኡ ክቕጽሎ ዝደሊ ዝኾነ ይኹን ፕሮሰስ ኣይነበሮን። እሞ ሕጂ ክንድቅስ ትደሊ ዲኻ? ኣይደልን እየ። እንታይ ደኣ ትደሊ? ኣብ ደገ ወጺና መጋርያ ወሊዕና ሙዚቃ እንዳሰማዕና ናይ ውሽጥና ክነዕልል። ሕጂ እቲ ልክዕ ዮናስ ኮንካ። ነዚ ዮናስ እዚ ክረክብ ብዙሕ እየ ጽዒረ። ዮናስ፣ ዮናስ ኢኻ። ሰብኣይ ኢኻ። You're the man። ሓንቲ ትእዛዝ ጥራይ ናይ መወዳእታ ከእዝዘካ። ኖ፣ ኖ፣ ኣይትእዝዝንን ኢኺ፣ ባዕለይ እየ። እንታይ ባዕልኻ? ደሓን ባዕለይ። ዓይንኺ ስም ኣብለዮ። ዓይና ስም ምስ ኣበለቶ፣ ዮናስ እቲ ዓይነት ትእዛዝ ክሰምዕ ካብ ኣሞት ኮይኑ ስለ ዝተሰምዖ፣ ቀስ ገይሩ መንካሳ ሒዙ፣ ናይ ላዕልን ናይ ታሕትን ከንፈራ ሓሓንቲ ግዜ ሰዓማ። ክልቲኦም ድማ ካብ ዝነበርዎ ዓራት ተሲኦም፣ ክዳውንቶም ለቢሶም፣ ካብቲ ሩም ወጺኦም ናብቲ ዝተዳለወሎም መጋርያ ከይዶም፣ ምሉእ ምሸት ከዕልሉ ኣምሰዩ። ርሜላ ሰዓት 3 ናይ ምሸት እያ ተበጊሳ። እቲ ዝጸውዐቶ ታክሲስታ ድማ ጃም ከም ዘሎ ናይ ምሸት ክብገሱ እኳ ነጊርዋ እንተነበረ፣ ውሽጣ ግን ይርበሽ ስለ ዝነበረ፣ ሕጂ ጥራይ ንኺድ ኢላ ሒዛቶ ከተማ ጅንጃ ልክዕ ሰዓት 6 ፈረቓን እያ በጺሓ። ኣበየናይ ሆቴል ከም ዘለዉ ብልክዕ ኣይፈለጠትን ነይራ። በቲ ብተደጋጋሚ ፖስት ዝኸውን ዝነበረ ቪድዮታት ተመሪሓ ግን ነታ ሆቴል እንዳሓተተት ረኺባታ እያ። ሰዓት 8 ድማ ኣብታ ዝተደለየት ሆቴል በጽሐት። እንታይ ትገብር ነይራ ንዓኣ እውን ዝርዳእ ኣይኮነን። ነዲኣ ዋላ ሓንቲ ከየማኸረት እያ እውን ናብታ ከተማ ዝተጓዕዘት። ኣብታ ዝደለየታ ሆቴል በጺሓ ናታ ሩም ሒዛ ኣብቲ ሩማ ኮይና ክትከታተል ኣምሰየት። ካብ ሰዓት 6 ንደሓር ዝኾነ ይኹን ቪድዮ ፖስት ክኸውን ኣይረኣየትን። ልክዕ ሰዓት 9:30 ናይ ምሸት ምስ ኮነ ግን ኣብ መጋርያ ኮይኖም የዕልሉ ከም ዘለዉ ዝገልጽ ኣብ ስናፕቻት ናይ ዲቮራ ተዓዘበት። ካብታ ዝነበረታ ሩም ወጺኣ ድማ ናብቲ ስዊሚንግ ፑል ገጻ ተጓዕዘት። ኣብኡ ምስ በጽሐት ንሓንቲ ወይተር ሓተተታ። እቲ መጋርያ ዝግበረሉ ቦታ ብታሕቲ ናብ ቀላይ ቪክቶርያ ዝግምገም ምዃኑ ምስ ነገረታ ድማ ናብኡ ተጓዒዛ ኣብ ጥቕኦም በጽሐት። ዲቮራን ዮናስን ክልቲኦም ኢድ ንኢድ ተተሓሒዞም ኣብቲ ጎኒ ናይቲ መጋርያ ኮይኖም ክዕልሉ ድማ ማዕድያ ረኣየቶም። ኣብራኻ ረድረድ ክብል ተፈለጣ። ስምዒታ ብሓንሳብ ኩሉ ዝርግርግ በለ። እቲ ኩሉ ብዓይና ትሪኦ ዝነበረት ንሳ ኣብ ሙሉእ ዕድሚኣ እንዳተመነየቶ ዝዓበየት እያ። ከምኡ ዓይነት ፍቕራዊ ህይወት ክህልዋ እሞ ድማ ምስ ዮናስ ክኾነላ እውን ዘይተመነየት ኣይኮነትን። እዚ ግን ኣብ ቅድሚ ዓይና በታ ዘይተጸበየታ ዲቮራ ክትስረቕን ክውሰድን ረኣየት። እንታይ እያ ክትውስን ዘለዋ? ከይዳ ንክልቲኦም ደፊኣ ኣብታ ሓዊ ድያ ክተእትዎም ዘለዋ? ወይስ ካልእ ፍጻመታት እያ ክትገብር? ገና ውሳነ ከይበጽሐት ከላ ግን እግራ ባዕሉ ክስጉም ጀመረ። ሰጒማ ድማ ኣብ ጥቕኦም በጽሐት። ብድሕሪኦም ስለ ዝመጸት ወላ ሓደ ሰብ ዝረኣያ ኣይነበረን። ትኽ ኢላ ንታሕቲ ገጻ ወረደት። ሕቖኣ ሂባቶም ድማ ሓንሳብ ኣብ ገምገም ናይቲ ቀላይ ኮፍ በለት። ሰብ መጺኡ ኮፍ ከም ዝበለ ይርእዩ ነይሮም እዮም። እታ ዝርእይዋ ዝነበሩ ቆቢዕ ዝገበረት ጓል ድማ ሓበሻ ከም ዝኾነት ጥርጣረ ነይርዎም እዩ። መን ምዃና ግን ክግምቱን ክፈልጡን ኣይከኣሉን። ዮናስ ሃንደበት ሓደ ነገር ረኣየ። እታ ኣብ ቅድሚኦም ዝጸንሐት ጓል ከም ዝፈልጣ ኮይኑ ተሰምዖ። ጸጸኒሓ ናብኦም ጥውይ ኢላ ክትርኢ ድማ ሓንቲ ግዜ ገጻ ረኣያ። ብልክዕ ንሳ እያ ነይራ። ጸልማት ደኣ ይኹን እምበር ንገጻስ ክስሕቶ ኣይከኣለን። ሪሜላ ሓንሳብ ተጻዊራ ኮፍ ኢላ ጸኒሓ ብድድ ኢላ ተሲኣ ናብኦም መጸት። ክልቲኦም ምስ ረኣይዋ ድማ ብስንባደ ካብ ዝነበርዎ ብድድ ኢሎም ተስኡ። ብፍላይ ዮናስ ልቡ ተክተክ ክብል ጀመረ። ሪሜላ፣ በየን መጺኺ? ይምልከተካ ድዩ? ይምልከተንን ፈረቓን። በየን መጺኺ? ብዝመጻኹ ይምጻእ፣ ኣይግድሸካን እዩ። ኣብ ቅድሚኦም ደው ኢላ ጸኒሓ ኣብ ጥቓ እቲ መጋርያ ኣሳፊሓ ኮፍ በለት። ዲቮራ ቀዲማ ናብቲ ኮፍ ኢላትሉ ዝጸንሐት ኮፍ በለት። ርክብ ናይ ሪሜላን ናይ ዮናስን እንታይ ምዃኑ ትፈልጦ የብላን። ዮናስ እውን ደድሕሪ ሪሜላ ኮፍ በለ። ኣብ መንጎ ሰለስቲኦም ብዘይካ ድምጺ ናይቲ መጋርያ ናይቲ ሓዊ ዝኾነ ይኹን ድምጺ ይስማዕ ኣይነበረን። ሪሜላ ግን ኣብ መንጎ ባዕላ ዘረባ ጀመረት። ሃይ ዲቮራ፣ ናይ ብሓቂ ኣሚነልኪ፣ ኣሚነልኪ፣ ጅግና ኢኺ። ንስኻ ኸኣ ንሓንቲ ትንዕቐካ ዝነበረት ጓል ፍቕሪ ሒዙካ። ኣይ ንስኻ። ብዛዕባ እንታይ ክትዛረቢ ዘለኺ? ብዛዕባ እንታይ ይዛረብ ከም ዘለኹ እሞ ትፈልጥ ኢኻ። ብዝኾነ ዕላልኩም ክትቅጽሉ ትኽእሉ ኢኹም። እዞም ገዛ ሓንቲ ናይ መጋርያ ቦታ እያ ዘላቶም። ንሳ ድማ እዚኣ። ኣነ ኸኣ ኣብዚ መጋርያ ኮይነ ክዘናጋዕ እየ። ዘረባኣ ወዲኣ የእዳዋ ናብቲ መጋርያ ኣቕሪባ ክትጸልዎ ጀመረት። እቶም ክልቲኦም ሃንደበት ዝኾኖም ፍቑራት ድማ በቲ ኣጋጣሚ ተገረሙ። ክልቲኦም እውን ተጠማመቱ። ዲቮራ ኩሉ ዝጸንሐ ስምዒታ ሕውስውስ በለ። ሪሜላ ብዙሕ ግዜ ምስ ዮናስ ትሪኣ ነይራ እያ። ፍቑራት ድዮም ኣይኮኑን ትፈልጦ ስለ ዘይብላ ግን ገለ ሩፍታ ነይርዋ እዩ። እንተኾነ ነቲ ዝነበረቶ ሰላም ትቃጸጽ ካልእ ጓል ምምጻኣ ግን ውሽጣ ሕርር በለት። ዮናስ ግን ገና ትንፋሱ እውን ክሃድእ ኣይከኣለን ኣሎ። ኣብ መንጎ እዚኦም ክልተ ሰባት ድማ ካልእ ዝተሓዋወሰ ስምዒት መጸ። እቲ ዝመጸ ስምዒት ድማ እንታይ እዩ ነይሩ? ሪሜላ እንታይ ኮን ክገብር ኣለኒ ኢላ ኣብ ናይ በይና ሓሳብ እንከላ፣ ዮናስ እንታይ ኮን ትገብር ትኸውን ዝብል ናቱ ረበሻ ነበሮ። ዲቮራ ድማ ንምንታይ ግን እዛ ጓል ናብዚ ዝመጸት ካልእ ጭንቀት መጻ። ኣብ መንጎ እዚ ኩሉ እንከለዉ ግን ቴሌፎን ናይ ዲቮራ ድምጺ ገበረት። ዲቮራ ነታ ሞባይል ኣልዓለታ። ኣልዒላ ድማ ኣብ እዝና ጸግዐታ። ዘረባ ሰምዐት። እቲ ዘረባ ናይ ኣቦኣ ኣይነበረን። እታ ቁጽሪ ቴሌፎን ግን ብልክዕ ናይ ኣቦኣ እያ። ባባ ኢላ ዝጀመረቶ ዘረባ ድማ ምስ ካልእ ሰብ ከም ዝኾነ ተረድኣ። ሓንቲ ድምጺ መጸት። ዲቮራ፣ ዮናስ ምሳኺ ተልዩ ባ ኣራኽብኒ ትብል ጻውዒት እያ ነይራ። ነታ ኣብ እዝና ጌራታ ዝጸንሐት ቴሌፎን ብዘይ ልባ ናብ ዮናስ ኣሕለፈታ። ዮናስ ድማ ኣብ እዝኑ ኣጸግዓ። በይንኻ ተፈለስ ስለ ዝተባህለ ድማ ካብቲ ኮፍ ኢሉሉ ዝነበረ ተሲኡ ቁሩብተይ ሜትሮታት ሰጎመ። ክልቲአን ተን ኣዋልድ ድማ ብድሕሪኡ ተረፋ። ንሱ ቁሩብ ርሕቕ ኢሉ ክዛረብ ምስ ጀመረ ድማ ፈጺሙ ኣብ ርእሱ ዘይነበረ ዘይተጸበዮ መርድእ ኣብ እዝኑ ኣድመጸ። ክቡራት ሰማዕቲ፣ መበል 19 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ መበል 20 ክፋል ሒዘልኩም ክመጽእ እየ። ክሳብ ሽዑ ኣብ ዘለናዮ ሰላም ጥዕና ንኹላትና።